سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي حبرتات عزنا لكم قريبنا لنا نمكتتالكم بخبر نعدم ጋቦናዊ ተጻዋታይ ክለብ ኣርሰናል ፒየር ኤሜሪክ ኦባሜያንግ ድሕርቲ ኣብ መብረብ ሓበሬቱ ኢንስታግራም ምስ ሓዊሉ ዝዕለሉ ዝነበረ ኣጋጣሚ ውዕሉ ከናውሕ ምዃኑ ዝገልጽ ናይ ገጽ ምልክት ዓይኑ ብምጽቃት ክሕብሮም ደገፍቲ ጋንታ ኣብ ዝተወከስዎ ንሱ ንሕቶኦም ከይጎሰየ ዓይኑ ከጨምትል ተራዩ ድሕርቲ ዝሃቦ ግብረ መልሲ ብዙሓት ናሓጎሶም ኣብቲ ብቐጥታ ዝፍኖ ዝነበረ ናይ ኢንስታግራም ናይ ፍትወት ምልክት ዝገልጽ ስእልታት ሰዲዶምሉ ውዕሉ ከበቃ ሓንቲ ዓመት ጥራይ ተሪፎ ዘሎ ኦባሜያንግ ናይ ቅድም ተጻዋታይ ጋንታ ኣብዚ እዋን ድማ ከም ኣሰልጣኒ ኮይኑ ዝዓይ ዘሎ ኣርቴታ ክጸንሕ ይልምኖ ምህላው ይሕበር እዩ ወዲ 31 ዓመት ኦባሜያንግ ኣብዚ ሕጂ እዋን ሒዝዎ ዘሎ ብቕዓትን ቁመናን ኣብ ብዙሓት ክለባት ኩዕሶ እግሪ ዓለምና ማይ ዓሚጉ ይርከብ ደሞዙ ክብል ምዃኑ ዝግለጸሉ ዘሎ ኦባሜያንግ ኣብ ሰሙን ልዕሊ 250,000 ፓውንድ እናተኸፍለ ኣብ ሰሜን ለንደናዊት ክለብ ኣርሰናል ክጸንሕ ድማ ጠለብ ቀሪቡሉ ኣሎ እዚ ከምዚ ኢሉ እንከሎ ንዘለዎ ተጻዋቲ ክዕቅብ መሪጹ ዘሎ ኣሰልጣኒ ሚኬል ኣርቴታ ንቡካዮ ሳካ ሓድሽ ውዕል ከም ዝኸተመዎ ምብርሁ ብዝተፈላለየ መርበብ ሓበሬታ ተኸታቲልኩም ኢኹም ከም መቐጸልታ ናይዚ ድማ ሚኬል ኣርቴታ ኣብ ዝሃቦ ጋዜጣዊ መግለጺ ንፈረንሳዊ ላካዜቱን ክጸንሕ ከም ዝደልዮ ኣብሪህሎም በዚ መሰረት ድማ ተጻዋታይ ሓድሽ ክታም ክንብር ከም ዝጽበዮ ኣፍሊጡ ዘለውና ተጻዋቲ ፍጹም ብቕዓቶም ኣየጠራጥረካን እዩ ነዚኦም ከም ብሓድሽ ሸሪሕካ ኣብ መጻኢ ንጋንታይ ኣርሰናል ባይታን ምፍጣር ይሓይሽ ክብል ድማ ኣብ ልዕሊ ምስኡ ዘሎ ተጻዋቲ ዘለዎ ክብሪ ገሊጹ ከምቲ ካልእ ዓይነት ስፖርት ብሰንኪ ኣሸቓሊ ጉዳይ ኮይኑ ዘሎ ተላባዲ ሕማም ኮሮና ቫይረስ ውድድራቱ ጠጠው ኣቢሉ ዝጸንሐ ቅድድም ማኪና ፎርሙላ 1 ብስሩዕ ፈሊሙ ይርከብ ትማል ሰንበት ኣብ ተሰላሰለ ብኣውስትሪያን ግራንድ ፕሪክስ ዝፍለጥ ኣካል ናይ ውድድራት ድማ ተቐዳዳማይ መርሰድስ ኤኤምጂ ዝኾነ ባልቴሪ ቦታስ ክዕወተሉ ኽኢሉ ኣብቲ ውድድር ትነዊሕ እዋን ዝተፈላለዩ ውድድራት ፎርሙላ 1 ብምዕዋት ስሙን ስም ሃገሩን ክዕብት ዝጸንሐ እንግሊዛዊ ሉዊስ ሃሚልተን ድማ ናይ 4ይ ተርታ ሒዙ ውድድር ፈጺሙ ንናይ ካልኣይን ሰልሳይን ተርታን ድማ ሎሬክ ኖሪስን ዝተባህሉ ተቀዳድምቲዮም ተዓዊቶምሉ ከምዚ ኣብ ስእሊ ትዕዘብዎ ዘለኹም ንፈለማ ግዜ ኣብ ዝውድር ዓወት ተጎናጸፈ ኖሪስ ንሓጎሱ ንነብሱ ብሻምፓን ብምጥልቃይ ክጽምብል ተራዩ ኣብዚ ክርሳዕ ዘይግቦ እንተሃልዩ እቲ ውድድር ብሰንኪ ቴክኒካዊ ምኽንያታት 3 ሰዓት ተቋሪጹ ምንባሩ ክፍለጥ ተኻኢሉ ይኹን እምበር ድሒር ብዝተገበረ ምትዕርራያት ውሕስነት ብዘለዎ መንገዲ ክቕጽል ምኻሉ ኣካያድቲ ናይዚ ውድድራት ኣረድዮም ብዘይካዚ ሓደ ካብቲ ነቲ ውድድር መቐረት ክህልዎ ዝገበረ ፍጻመ እንተነይሩ ቅድሚ እቲ ውድድር ምፍላሙ ዕስሪኦም ተወዳደርቲ ብቀደም ተኸተል ክረኣዩ እንከለው ደው ዝበሉ ማክስ ቨርፓስተን ኣንቶኒዮ ጂናዮዚ ዳኒኤል ክቪያት ካይሮ ስናይስ ቻርልስ ሌክሬክ ኪሚ ራይኮነን ክኾኑ እንከለው ካብ ኮፍ ዝበሉ ድማ ሰባስቲያን ቬተል ዝርከብዎም ይርከቡ ንሳቶም ዓሌታዊ ኣድሎ ደው ክብል ዝገልጽ ማልያ ወዲዮም ብእንግሊዛዊ ሉዊስ ሃሚልተን ተመሪሖም መልእኽቶም ዘመሓላልፍሉ ኣጋጣሚ ነይሩ በዚ መሰረት ድማ ኣቓልቦ ብዙሓት ኣፍቀርቲ ስፖርት ከይሰሓቡ ኣይተረፉን ዋላውን ንዓኹም ከይተረፈም ኡራጋዊ ተጻዋታይ ክለብ ባርሴሎና ሉዊስ ሱዋሬዝ ትማል ሰንበት አንጻር ቢያሪያል ድሕሪ ሾቶም ምዝጋቡ ሳልሳይ ዝበለጸ ዓንዲ ሕቆ ናይ ታጋንታ ዝብል ናይ ክብሪ ስም ተላቢሱ ንሱ ነዚ ስም ክረክብ ዝኻለ ባርሴሎና ኣብ ልዕሊ ቢያሪያል ድሕርቲ 4-1 ገፊሕ ዘመዝገበቶ ዓወት እዩ ኣብ ጾታታት ዛሊጋ እስጳኛ ክዛዘም 3 ግጥማት ጥራይ ተሪፎ ዘሎ ህሞት እሞ ሪያል ማድሪድ ብጸቢብ ሓደ ባሩ እናተዓወተት ትመጻሉ ዘላ ኣጋጣሚ ሎማ ዓመት ጽዋእ ላሊጋ ናብ ሪያል ማድሪድ ከም ትመስል ዝግለጽ ጎንጎን ናይዚ ድማ ሱዋሬዝ ንክለቡ ዝህቦ ዘሎ ኣበርክቶ ኣቃሊልካ ዝርአ ከም ዘይኮነዮም ብዙሓት ዝሰማምዕሉ ንሶም ኣብ ሓደ ሓሳባት ክበጽሑ ዝኻሉ ድሕሪ ወዲ 33 ዓመት ሱዋሬዝ ስማል መበል 194 ሸጡ ምጽምባሉ እዩ ሱዋሬዝ ነዚ ክበጽሕ ዝኻለ ካብ 277 ንባርሴሎና ወኪሉ ዘካይዶም ጾታታት እዮም ሱዋሬዝ ምስቲ ካብ 1951 ክሳብ 1961 ዝነበረ ግዜ 194 ሸታት በጽሑ ዝነበረ ላስሎዝ ኩባላ ክመዓራረኪ ኢሉሎም በዚ መሰረት ዝበለጸ ተጻዋታይ ናይ ታጋንታ ንዝብል ስም 630 ሸቶ በጽሑ ዘሎ ኣርጀንቲናዊ ሊዮኔል ሜሲ ክኾን እንከሎ ካብ 1920 ክሳብ መጀመርታት የሰዓታት ኣብ ኩዕሶ እግሪ እስጳኛ ኣበርክቶ ዝገበረ ሴዛር ሮድሪጌዝ ኣልቫሬዝ ድማ ብኻልኣይ ደረጃ ስሙ ብዓውታን ጽዋዕ ሓርበኛ ስዒቡ ሱዋሬዝ ኣብ ሳልሳይ ተርታ ተቐሚጡሎም
ኣብ ሃገራዊ ግጥማት ብዘይካዚ ምስ ናይ ቅድም ክለቡ ዝነበረት ሊቨርፑልን ዝነበረሉ ግዜ ብዘንፀባርቆ ዝነበረ ሕማቕ ባህርያትን ዝፍለጥ ዝነበረ ሉዊስ ሱዋረዝ እምበኣር በዚ ሒዝዎ ዘሎ ቁመና እንተቐፂሉ ኣብ መጻኢ ስሙ ሙሉእ ዘይቀየረሉ ምክንያት ከም ዘየለ ድማ ይሕበር። ካብ ዜናታት ባርሴሎና ከይወፃና ባርሴሎና ትማል ንቢያሪያል 4-1 ድሕሪ ምርጣዕ ንቐንዲ ፀወታ መቀናቐንቱ ሪያል ማድሪድ ምስ ኣትሌቲኮ ዝነበራ ፀወታ ዝተዓዘበ ፕሬዚደንት ባርሴሎና ጆሴፍ ማሪያ ባርቶሎሜዮ እታ ንሸቶ ሪያል ማድሪድ ዘፀቐት ብባር ዝብል ቅፅል ስም ትፅዋዕ ተንቀሳቓሲት ሓጋዚት ካሜራ ዘይፍትሓዊት ክብል ገሊፅዋ። ንሱ ወሲኹ ፌደሬሽን ኩዕሶ እግሪ ላሊጋ ስፓኛ ምናልባት ነታ ዋንጫ ናብ ሪያል ማድሪድ ከብላ ስለ ዝደለዩ ክብል ድማ ገሊፅዎም። እዚ ከምዚ ዓይነት ዘለፋ ዝመስል ዘረባ ንክለብ ባርሴሎና መዘዝ ከየምፃላ ከም ዘይተርፉን ብተወሳኺ ይሕበር እዩ። እቲ ምክንያት ፕሬዚደንት ባርሴሎና ዮሴፍ ባርያን ባርቶሎሞ ንሕና ፅቡቅ ፀወታ ኢና ኣርኢና ይኹን እምበር ድሕሪ ኮሮና ኣይግድን ባር ክብል እዩ ብምንቃፉ። ኣብ ማንቸስተር ዩናይትድ ክጸንሕ ትጽቢት ክግበረሉ ጸንሐ ኣባል ሃገራዊት ጋንታ ኩዕሶ እግሪ ሰርቢያ ዝኾነ ኔማንያ ማቲች ክሳብ 2023 ኣብ ስታድየም ኦልድ ትራፎርድ ዘጽንሖ ሓድሽ ውዕል ኣትዩ። እቲ ኣብ ማንቸስተር ዩናይትድ ሕጉስ ምህላው ዝግለጸሉ ሰርቢያዊ ብኖርዌጃዊ ኣሰልጣኒ ኦሌ ጉናር ሶልሻር ሓደ ካብቶም ብጠባዮምን ፀወቶምን ብቐዳምነት ተመረፅቲ ኮይኑ ዝጸንሐ እዩ። ወዲ 31 ዓመት ማቲች ድሕሪ ሎም ዓመት ዝሕሉ ዝኾነ ኣፀዋውታ ምንፅብራቑ ቦትኡ ክምንጠል ከም ዝኽእል እዩ ዘረባታት ጸኒሖም። ይኹን እምበር እዚ ኣብ 2017 ካብ ቸልሲ ምስ ማንቸስተር ዩናይትድ ብምፅምባር ኣብ 27 ግጥማት ነዛ ጋንታ ወኪሉ ተፃወተ ሰርቢያዊ በዚ ሕጂ ተዋሂቦ ዘሎ ዕድል ኣብ መጻኢ መሰንክርን ተኣምራትን ቁመና ሒዙ ዘይቀርበሉ ምክንያት ከም ዘየልቦ ብዙሓት ወገናት ዝህብዎ ትንታነ እዩ። ድሕሪ ኣብ ማንቸስተር ዩናይትድ 3 ዓመታት ክጸንሕ ዝኽእሎ ክታብ ምንባሩ ማቲች ድማ ኣባል ዛጋንታ ኮይኑ ክቕፅል ንዝቐረበለይ ሕቶ ኣዝዩ ይመስግን። ምስ ዛጋንታ ምህላዊ ድማ ንዓይ ብጣዕሚ ሓጎስ ይወሰን የብሉን። ምስ ዝፅቡቕ ፀወታ ተንፀባረቕ ዘላ ጋንታ ኮይነ ኣብ መጻኢ ናይ ፀወታ ዘመነይ ክዕቢ ምዃነይ ድማ ቃል ይኣቱ ክብል እተፃዋታይ ገሊጹ። ሾልሻየሩን በቲ ኣካየድቲ ማን ዩናይትድ ኣብ ልዕሊ ተፃዋታይ ዝወሰዶ ውሳኔ ዕጉብ ምዃኑ ኣይሓብአን። እንግሊዛዊት ክለብ ኣርሰናልን ፈረንሳዊት ኣባል ሊግ ሓደ ዝኾነት ፓሪስ ሴንት ጀርማንን ንናይ ክንፊ ኮኸብ ተፃዋታይ ኒውካስል ኣላን ሴንት ማክሲማን ኣብ ሕቑፈን ንምታው ኣወድር ኣትየን ምህላወን ዘሳን ኣብ ፅሑፋት ገሊጻ። ዝሓለፈ ዓመት ብ17 ሚልዮን ፓውንድ ካብ ክለብ ኒስ ናብ ኒውካስል ተፀንበረ ኣላን ሴንት ማክሲሚላን ወዲ 23 ዓመት እዩ። በዚ ሒዞ ዘሎ ቆመና ኣመና ዝሰመሰጠት ፒኤስጂ ድማ ዘይተኣደነ መጠነ ገንዘብ ቀሪባ ንኣላን ንምዕዳግ ውጥን ኣውፅያ ምህላው ይሕበር። ናፖሎ ነቲ ተፃዋታይ ንምዕዳግ ናብቲ ዕዳጋ ኢዳ ሓዊሳ ምህላዋ ሌቴን ስፖርት ዝተባሃለት መረብ ሓበሬታ ትሕብር። ናይ ቅድም ተፃዋታይ ማንቸስተር ዩናይትድ ፖል ስኮልስ ነቲ ብላሕኩ ተኸላኻላይ ሃሪ ማጓየር ዝፍለጥ ዘሎ ሃጓፋት ንምሽፋን ካልእ ተኸላኻሊ ክፈርም ናብ ኣሰልጣን ጋንታ ኖርዌጃዊ ጉናር ሶልሻር መልእኽቲ ሰዲዱ። ብ75 ሚልዮን ፓውንድ ካብ ሌስተር ሲቲ ናብ ማንቸስተር ዩናይትድ ተሰጋገረ ማጓየር በዚ ሒዝዎ ዘሎ ቁመና እንተቐፂሉ ኣብ መጻኢ ካብታ ጋንታ ክእለ ከም ዝኽእል ወረታት ይንዛሕ እዩ። ፖል ስኮልስ ምስ ቢቢሲ ስፖርት ኣብ ዝገበሮ ዕላል እዩ ማጓየር ብቕዓቱ ጎዲሉ ኣሎ። ያው ምስክር ዝኾነና ድማ ኣንጻር ቦርንማውዝ ኣብ ፈለማ ዝተመዝገበትና ሸቶ ብሰንኪ ማጓየር ዝፈጠሮ ሓጓፍ እዩ። ቅድሚ ሕጂ ኣብታ ጋንታን ዝነበሩ ከም በዓል ሊንደሎፍ እንተተዓዚብና ኣዝዩ ብሉፅ ዋን ምንባሩ ዘይከሓድ ሓቂ እዩ ክብል ብተሪር ቀላዑ ዝፍለጥ ተፃዋታይ ኣረዲዩ። ካብ ዜና ማንቸስተር ዩናይትድ ከውፃና ኣብ ግዚኡ ዝበለፀ ተፃዋታይ ዝብል ስያመ ዝረኸበ ኣላን ሽረር ማሶን ግሪንውድ ነቲ ብግዜ ንእስነቱ ዘመዝግቦ ዝነበረ ዓውታት ከም ዘዘኻኽሮ ገሊጹ። ማሶን ግሪንውድ እቲ ናይ ብሓቂ ብሉፅ መጻእ ዘሎ ተፃዋታይ ክብል ድማ ሞጊስዎም። ግጥማት ሴሪያ ኢጣልያ ትማል ምሸት ብኣዝዩ ኣገዳሲ ፀወታታት ቀፂሉ ምስዮም። ብፍላይ ኣብ መንጎ ናፖልን ሮማን ዝነበረ ፀወታ ኣዒንቲ ብዙሓት ኣፍቀርቲ ኩዕሶ እግሪ ዝሰሓበ ኮይኑ ይሓሊፉ። ናፖል ድማ ካብ ጆስ ካሊሆን ኢንሲኛን ብዝረኸበተን ሽቶታት ነታ ካብ ሚክታርያን ሓንቲ ሸቶ ዝተመሰለትላ ሮማ ብፀቢብ 2-1 ምርታዓ ኣብ ዝተፈላለየ ዜናታት ስፖርት ተኸታቲልተን ኢና። በዚ መሰረት ጀናሮ ጋቱሶ ካብ ኣካየድቲ ናፖሊ ኣብታ ጋንታ ክፀንሕ ዝዕድም ቀጠልያ መብራህቲ ክውልዕሉ እንከለዉ ኣሰልጣኒ ሮማ ሮድሪገዝ ፎንሴካ ግን ሓሊፉ ብዘመዝግቦ ዘሎ ስዕረታት ዝተቆጥዑ ደገፍትን ኣካየድትን ክለብ ሮማ
ክብሮም ክዕቅበሎም ዘይከል እንተመሲሉ ከባረሩ ቅርባት ምህሎም ይንገረሎም ወላኳ ናፖሊ ካብ 30 ተኻይዱ ዘሎ ግጥማት 48 ነጥቢ ጥራይ ኣኪባ እንተሃለወት ደገፍቲ ናፖሊ ግን ደረጃኦም ኣብ 50 ብምህላው ተወሲኹ ኣብ ልዕሊ ጋትሶ ዝዓበየ ርእሰ ምትእማን ኣንቢሮም ኣለው ብመንጽሩ ክራን ከሎ ሮማ በታ ኣብ ትሕቲኣ ዝነበረት ናፖሊ ብምርታዓ ተደሚሮ ቁጥዕ ደገፍቲ ናይታ ጋንታ ክዝሕል ኣይከኣለን ዘሎም ብሓፈሻ ክራን ከሎ እቶም ኣብ ገጾም ኮይኖም ንጸወታ ክዕዘቡ ተገዲዶም ዘለዉ ደገፍቲ ሮማ ፎንሴካ ዘይመሓይሽን ተመሲሉ ንኽስጎ ክጠልቡ ዝዓክቶም ነገር ከምዘየለ ኣብሪሆም ሮማ ب48 ነጥቢ ብጸብለልታ ሾቶ ናፖሊ በሊጻታ ኣብ ሻርሻይ ተርታ ትርከብ ብተመሃሳሊ ኣብ ትሕቲ ኮንተ ትእለ ዘላ ኢንተር ሚላን ድማ ምስ ቦሎኛ ዝገበረቶ ጸወታ ኣብ ገዛ ሜዳ ጉሴፔ ሜዛ ናይ ክልተ ብሓደ ዓብ ጽፍዒት ያጎሲሞም ኣካይቲ ኢንተር ሚላን በቲ ናይ ትማሊ ስዕረት ፍጹም ኣይቀሰኑን ዘሎ እዚ ድማ እቲ ማልያ ዘይብሎም ተጻወቲ ክትሽምት ዝረአ ዘሎ ኮንተ መንበሩ ነቕነቕ ከየብል ዓብ ስክፍታ ናይ ብዙሓት ተንተንቲ ስፖርት እዩ ዛጊቱ 4 ነጥቢ ኣኪባ ዘላ ኢንተር ሚላን ኣብ ሳልሳይ ደረጃ እትርከብ ከላ ብላዚዮ ታሪኻዊ ክብሪ ከይትምንጠል ኣብ ስጋ ዘላ ጁቬንቱስ ድማ ብ75 ነጥቢ ቀዳሚት ኮይና ነዚ ግጥማት ኣብ ምቕላስ ትርከብ ላዚዮ ድማ 68 ነጥቢ ኣብ ካልኣይ ተርታ ኣላ ኣትላንታ ድማ ብ63 ነጥቢ ናይ 4ይ ደረጃ ኣብ ሒሳ ትጓዓዝ ዘላ ክለብ እያ እንግሊዛዊት ክለብ ማንቸስተር ሲቲ ድሕሪ ብሳውዝሃምፕተን ብጸቢብ ሓደ ባዶ ምርታዓ ኣሰልጣኒ ፔፕ ጓርዲዮላ ስዕረታ መዝጊብና ማለት ሓድሽ ጸወታ ክንዕድግ ኣለና ዘስምዕ ኣይኮነን ክብል ኣብ ልዕሊ ተጻወቱ ዘይተኣደነ ርእሰ ምትእማን ከም ዘሎ ኣብርዮም ተጻወተይ በዚ ካብ ሜዳ ወጻኢ ናብ ሴንት ሜሪ ተጓዒዝና ዝገበርና ናይ ሰንበት ስዕረትና ዝምዘኑ ይኮኑን ንሶም ክቡራት እዮም እዚ ምርኩስ ጌርካ ምዝላፍ ጽቡቕ ኣይኮነን ንሕና ቀለልቲ ጋንታ ከም ዘይኮንና ኣንጻር ሻምፒዮና ናይ ዓመት ምዃና ዘረጋገጸት ሊቨርፑል ገጢምና ዘመዝገብናዮ ዓወት ህያው ምስክር ይክብል ጓርዲዮላ ገሊጹም ንሱ ነዚ ክብል ዝኽኣለሉ ምኽንያት ድሕሪ ማንቸስተር ሲቲ ንኣባል ክለብ ናፖሊ ካሊዱ ኮሊባልን ተጻዋታይ ባየር ሙኒኽን ዴቪድ ኣላባን ናብ ማንቸስተር ሲቲ ሎም ዓመት ክጽምበሩ እዮም ተባሂሉ ዝዘረበሉ ዘሎ እዋን እዩ ማንቸስተር ሲቲ ኣብዚ እዋን እዚ ሓድሽ ጸወታ የድልያዶ ኢሎም ንጓርዲዮላ ጋዜጠኛታት ኣብ ዝሓተቱሉ ድማ ኖ ኣየድልየናን እዩ ዝብል ተሪር ነቲ ኣብ ዝበሃል ዘሎ ወረ ዘዋድቕ መልሲ ይብሉሎም እታ ኣሰልጣን ወሲኹ እታ ንሓላው ውልዳት ጋንታይ ኤደርሰን ብእንኮሾቶ ኣዳምስ ዝሰልኾቶ ኩዕሶ ትሕትቶ ኣይኮነትን ክብል ድማ ኣብሪሆም ብዘለውን ተጻወቲ ሕጉስ ኣለኹ ስለዚ ጠብ ለቕለቕ ምባል ኣየድልን እዩ ዕድመን ጥዕናን ንህልዋት ተጻወተይ ክብል ድማ ኣፍ ዘትሕዝ ቃል ወስ ኣቢሉም خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ መረኸብ ንኹልና በብዘለናዮ ሰላም እንተዕናን